سماي درتنا حج ما شابعتي كفاينا بس إحنا دلنا تيوري شوعته كم كل جزء نتقصه تيوريتات عبدنا أوروبا تملكتات من اللي لا يترايد يكونه تملكتات مسرعها خا مريت كأمريكا تزور أمريكا نازور كحولها أنا تملكتات بجوبو تتقملوا مكينها أمريكا تبقى أثر مستملكتات تواهد مسترجع تواهد ومست ترافيك كابت من قد زولة تواهدي نلو ما أنتي بزعوا حبرتي ملكتات من قدينا كنري بوحدات بتعمى قدست اللوا كالها توسخي ويكا بوزو حاجة داسنا زي ولا بتناي مزوار قن مفلاتو صبو زخوانا مناتو حبرتها سلا زخوانا موداتا إذا هنجمرانينا نبقى قدامي تنكيل مالاجي لذي أب ساترنز فايفسن ويكا أب سناي مينستر نايز عادي فايفيسينغ شيلتي كاترو تغيلها دايركشن ساينس بإنجليزي أبزون بإنجليزي تقرنيا كنقبر حاسي فتينا لنا تي بإنجليزي نوشكن تي سوسلا زخونة تي أف تيور فتنا زمت مقلتي تاتقن كله تقرنيا نحوسو لينا مالتي نروات أبقل تقرنيا زي تترقوم له كانت زي حالة فيديوهات تدا خوينو تقرنيا قن كنت أصلا مهانا حبر فوتو مالتي سازيك تي مقدي حبرت ملكتات بحافشا مقدي نمحباري مطوم بزعتو جزي أب عبيتو قدناتات أب لعلة تسقيلهم ولا مناقشتو قدناون أب ترقاتاتون أب ناقشتو ملكتات تريخة عبيتهم كفالالي يقول بحافشا قل نزيهم ترينا فتنانا محلاف عدلنا بتعامل عليه نزيهم كيف فلتقات فتنات حل فايتغلناها زي ما قداسيهم زي ما قداسيهم نبلنا بنفسه كفيديو دمرنا كلهم يتفتنا قناب زخاء أقداسيهم كنا بالكلنا بتفتنا نابنت بيمان وقن ترينا هيلسفير على هيلسفير حدا جزاو تيو أب أوسلو هيلسفير كيد انت رأي لك دا زور كامل زي ملكت زي أمسر أخايا هيلسفير تتوانا أمنت أب زي أنت لها بس من قد زت لها زي أنت زي هاليا مالتي زي أمسر أخايا نتسقام تتوا هجي كيد رايد بلك هيلسفير كيد بلك وي من قد ترون دايم حيسكا كيد بلك أب زي من قد زي أمسر بس أحكا أبتا مسكلاويت من قدي وي موصيت من قدي بز وجن زي نبكال بوتاي ترون ده هاي ما يكون بز بوتا زي نبكاليو إذا كان كتماي قلنا أبو أنفت كيد بلك خالي إذا أبزم مسفت حكا توسنا وسانة تخيل كان هاد كي تحق زكا زي بزيت من قدت بلك السو تفتاني مالتي ترون هايم كيد ترايد بلك ترون هايم حنت كتمان أي نرويا زي بزخي تلاقي لك السخا زيات كتم ببان تخيل كان دازور كحولها بمعدوريها أوكي ترون هايم زي ألا بزي ملكت زي عيد خيدي كات تخيل كات كيدها مالتي إذا قداس النوتو بتاع من الصوري مالتي أما كنا هات قبرو لقطات بوزي حلن ترين نازور كا مكينة هات قاضاتير كان نزي أتوم كتحالفهم كلها كتشم دودهم كتقلال لك مالتي نقرأ من قدنا تي حنقولنا كحس كله تي ميموري تمناي مذكر كلتنا كل تنقرين زبال بحفشة حفشة مالتي نزل فتنازو هون بعامنا نمقلات تي حال نوح نذكره نقري نعملتا أب عدنا قد فيني أزمة أنا من قدتات نذكره ما بتناي نوح ميمورنا له ويكن ذكره من هذا نجيزيو تذكره جن شعلي تحزله نابنت نزي أحلف مسؤولنا نزين أربعة كشم دزنا هذي أوكي ترون هايم تيلن تخيله هيلس فير تيلن نتساقامي تفايتا ويبرين تيلنها نيماني الكايا حلفت بلا شو زي أحلف مسؤولك أبتات متس أنغولو هيلس فير كيد بلاكا نزين هب قرب أذكر كاين هيلس فير كتوه تخلي حاولا نتبوتا أي تفلتو مالتي بستخالة تتفتنوا البوتا تلاميد كاين تتصنح كان يزولته دي تفلتو تهونكا جن ولا كم حدش تفتان هونكا كالبوتا جن كقلنا حساب كالبوتا سنغير زيا ملك زين ملكتها زين أم بيمنين كنحلف علينا أمنت بمعدوم سرعانين ترون هاي من هيلس فيرن أب حنت متأمات نحزن شعوت أرجعنا دجنا تخابيلنا نحز دجنا زين كالوتكا نيمان زطويها زين الكات حزن مالتي أنا كاب ستايلنا بستايل أبت من المات كاب سمنا بسبت كستايل تجبروه زين رأي خاين مس حلف كاشعو زين بحقوقها يبكاين مسكركا ترون هايم كيد بلكا أو كابتا قديمة زرع هو ترون هايم تخيل عيلكا تخيل مالتي حجيتي هاب ترديكم خان كولا دليل الله إذا ترجموا قليلين إذا تخيل كام خادي وإذا نسقام إذا نيمان قم حلف كاي بلكا خالي ويجينا بقص كلها من قدي ترون هايم حيس كايد بلكا مو نويح متيها نزت حلفه ويكامس حلف كايو بتاع برتوع فتانة خوين الله مالتي ترون هايم كيد بلكا درو حلف كاي لها تذكر ذكرات رايد لك
تزبستخ على مدن تزوروا من قدي قديم كتريو لك مالتي زي أني أنت ملكتات زي ASX زبل نبينه رينا ناي أوروبا قطر شدشت من قد مالتي هذا جزاوتيو شما بايزوي أفتنا أنت ماشي من البات اللي كم زاب نرويجيان قبل على اللو تابل orienteering ستابلة ويكا بإنجليش كا orientation board or table مالتي إذا حنتين كم تسكها orientation board و orientation table لا قلب قالوا تحس كاد بلزة ترجميو تغيروا تمزيها كتمل صوت كلمة أنت مالتي بترجميا تترجمون كقرب سازهل ناي محبري مالتي تتابل سي orienteer مالت ناتكا أنفت مفلتي إذا أنفت كيد حبرك هذا اللي بحف شام زبلنا يأتون من قد حبرتيا لذي أنفتنا وي من قدنا حبرنا له مالتي أبزي لكع كوميو تخيل كان عمنا ذات أقامي تترينا كلتيو حدا قولنا ديكون زي تأكيو ترايدلو تخيل بزي عصوي من قدي نبيه مخاين نتسقام تتطويخا 220 كركبي إذا حبريتها يروحوا شو مسكدكو أبتزمت أن حبريتها أوكي تخيل عصوي نتسقام تتطوي 220 هجي تتخلى دلها جزاوتو وي عدي ب220 تخينا كم تتقوى تفلت مانجي و220 حسكا هيتي لكا مهمركا كيدكا نبيات تقوى مانجي تخيلكا هيتي لكاون كيدكا كتوتوهم زي تخيل نتمهمركا كتحبورو تخيلها لذا قديمكا تداليها نغتصن حقزكا زون لكعهمو تمت حنتي كم زي عينة ستراكشر على رون شورينج عينة تمثل ويدسيت تمثل راوند اباوت سازي تخيلكا متي خابزي تخيل كان ترأخيركا 216 نبارق دبهار بوتات كيدها زيركا خابز توزيخا ناب فيورد دبهار بوتات كيدها وهي 4 حسكات كيدها مالتي من قد وتر 4 سازي محبري ولا حنتي قال يقولون هذه انت حسكاين بارق خيلي لكا تصنيحو قد مخلته 3 انغولو نبارق زحبر منقدي حموشته 3 غزي هاتركبا منقدي نعندا رخبكا نعندا تختلكا اوكي تخكل منقد الله نابلكا دما تخيل مالتي لذي أنفت محبر سلزوهنا بين تتوى بين أي تتواني دي نقرأك نروح كنزور كلناك قبل ممد نيمان تتوى نتساقام تتوى تخيل كاخيد نابلة بوزح جيزي حبرنا خيري تناي بحق فتناقل حنت بوتا نجيرو أبزي أخيد بلكا صار ما نزل ملكتات حبرت ملكتات ناتتكمكا نفتا بوتات بتصحلكا مالتي كاو خاطو وسخخا نقرأك شو تا بوتا بتصحكا حجهانا بكم زخيت حجهانا بكم تتوى صنحيلو ASX حازب لكا ناب ASX تخيل كاكيد مالتي ويترون هاي حنتين كتكمل لنا هالكابزن كلته تخيل مالتي أما نقدها كاكلتين حنتين توسخ حبريتات ركب تخيل أبت موصي مالتي أبزي موصي مالتي موتور واي هاي واي كتكيت صنحكا أبشورينج ستابلة إكزيت مقبري موصي إذا عملت هاد هاي واي انتي رايلنا كابت هاي واي توصل من قدي أبشورينج يبال ويكا إكزيت تقبرلو سلازي زي 120 بزي أتوص مالتي أبزين نابستفا لبوتات كي تدليها دحرشيح مترو نامنا نستا ويلي لسترونغ كي تدليها بزي أهاتوص ب20 حموشتن 20 حموشتن قصرنا يتقودنا مالتي كنرينا تحتيلنا إذا تخيل كان ناي أوروبا من قد قصر شدوشات حيسكات كيدها ترى نيمان وصي خابز قداميتها ناب 120 نانستا ويلي لسترونغ كيدها مالتي 20 حموشتن إذا حموشتن 100 مترو ترخبا مالتي طيب كخونه خلي قدم زي أترخبا مو نامنت لي لستروم كيدب لك قدم زي أترخبا أوكي دحرش حميترو كتوصيخا حجي دحرش حميترو توصي طوانكا سلسته من قد تلو سلسته فلت ويلين تلو أبتا يماني تحيسكا تسأن حميناتو وصا أي سلسوانكا دحريو نقرب كم سركا دحر حموشتن مترو زي أترات دقيماتك تقرب كم زلها تفلت مالتي سيزي أما عديخا دحريخا نتسا غيركا نقدميها رحكتك حليها تقرب مالتي أمود داتا تلكع موزيت مستنقرتك بكوينات ملكع ملكت غيرك بمعدو ريخا توص مالتي جت حبريتها تدرارها بخون خلي أب سفاي رحكت كتصنحكا خيل مالتي نامنت أبزي أهليخا تخيل كاخيد ترايلكا ناب A6 حيسكا جن انت هتقبر لك مالتي من البعض زيادة موزيت من قد تخينا دي أنا بكلتين تكون تخيلها ግን ሓንሳ ሞውፅ እንተ ደኣ ካልእ ኮይኑ ክንሪአና ኣብቲ ልክዕ ቦታ
ኮይንካ ክትጸንሕ ኣለካ ንሪአና ኣብዚኣ ምናልባት ዝያዳ ትገልጽ ኣበይ ናይ ቦታ ክትሕዝ ከም ዘለካ እያ ትገልጸልካ እዚኣ ሌን ማለት ሓደ መስመር ማለት እዩ መስመር ኢለ ትርጉም እየ ዘለኹ ኣብዚ ኣብዚኣ ሓንቲ መስመር እያ እዚኣ ከዓ ሓንቲ ናታ ርእሳ ዝኸኣት መስመር እያ ስለዚ ሰለስተ መኻይን ብሓንሳብ ኣብ ዝኸዳ ኸላ ኢና ንብል ዘለና ወይ ሾረፈልት ንብሎ ብኖርዌጅያን ሕጂ እንታይ እዩ እዚ ኣብቲ ዝመፅእ ኢንተርሴክሽን ኣብቲ ዝመፅእ መንገዲ ናበይ ክትከይድ ከም ዘለካ ይድሕብር ኣብዚኣ ንሪአ ንኣብነት ሰለስተ እስኻ ዘዋራይ ኮንካ እንተዳ ኣብዚኣ ፀጋመይቲ ጫፍ ሃሊኻ ኮንካ እንዳዘወርካ ከለኻ እንተዳ ንብሪንክ ኢድ ኢልካ ድሕሪ 400 ሜትሮ ትወፅእ ኮንካ ቀልጢፍካ ካብዚኣ ናብዚኣ ትሰግር ኣለካ ፍራቻኻ ተጥፎ እንደገና ክንበሓድሽ ናብዚኣ ትሰግር ኣለካ ፍራቻ ወሊዕኻ ድሕሪኡ ናብ ብሪን በዚ ትወፅእ ማለት እዩ ኣብ ማእኸል ተለኻ ኸ ናብዚኣ ሰጊርካ ትጸንሕ ሽዑ ትወፅእ እንታይ ማለት እየ መፂኻ ሃንደበት ኣብ ዝበፂሕካ ናብዚ ክትወፅእ ክትፍትን የብልካ ነገሩ ብዚ መፈላለይ ነገር ክህሉ ክእል እዩ ግን ብሓፈሻ ኣብ ዝተጸኒሕካ ኣብ ትኽክል ቦታኻ ትጸንሕ እሞ ትወፅእ ሕጂ ነዚኣ ሪኢኻ ምስ ሓለፍካ እንተ ኣዚዝካ ውፅእ ምስ በልካ ኣብዚኣ ፀኒሕካ በዚ ትወፅእ ማለት እዩ እንተ ትኺልካ ከም ትኸይድ ፈሊጥካ ከዓ ንኣብነት ብየማን ተጠዊኻ ብዝመፂኻ ኣለኻ ትኺልካ ናብ ኤሴክስ ሒዝካ ወይ ኢ6 ሒዝካ ናብ ትሮንሃይም ኪድ ተይልካ በዚ ፀኒሕካ ቀልጢፍካ ምልክት ጌርካ ናብ ትሰግር እሞ ኣብዚኣ ትኸይድ እዚ ነዚኣ ሒዝካ በዚኣ ትቅፅል ትኽእል ናብታ ዝኣዘዘካ ማለት እዩ ናብዚ ክትሰግር የብልካ ንሱ ንዓኻ ሰጊሮም ንዝሓልፉ ዝንህሩ ወይ ኣምቡላንስ ወይ ናይ ፖሊስ ወይ ካልእ መኻይን ይጥቀማሉ ንስኻ ክሳብ ኣብዚ ዓንቃፈ ክሳብ ዘይብልካ ኣብቲ ናትካ መስመር ንኣብነት ኣብ ናይ 80 ኮይኑ 70 ዝኸይድ ሰብ ተራኺብካ ቅድሚኻ ምስኡ ክትዝሕል የብልካን ናሃሩ ምስ ረኣኻዮ ዝሒሉ ምልክታት ጌርካ ወፂኻ እንደገና ናብዚ ክትምለስ ኣለካ ኩሉ ግዜ ማእኸል ወይ የማን ክንሕዝ ክንክእል ኣለና ብጣዕሚ የማን ዘይንሕዘሉ ምክንያት ሓንሳብ እንታይ እዩ ከምዚ ዘውፃና መንገዲ ክህሉ ይኽእል ማለት ስለዚ ንግዜኡ ኣብ ማእኸል ክንፀንሕ ንኽእል ኢና ስለዚ እቲ ዕላማ እንታይ እዩ መኪናኻ ኣብ ትኽክል ቦታ ከተቐምጣ ትክእል ኣለካ ኣብዚ እውን ልክዕ ከምኡ ናበይ ክትከይድ ደሊኻ ስለዚ በዚ ዝመፀ በዓል መኪና ንየማን እዩ ዝጥውዕ ማለት እዩ በዚ ከዓ ተኺሉ ከይድ በዚ ንፀጋም ማለት እዩ ምናልባት ክደግማ ብጣዕሚ ኣገዳሲት ኮይና ትስምዓኒ ፈተና ምስ ሓለፍካ ክእዝዘካ ክእል እዩ ስለዚ እዚአን ከም ስእሊ ኣብ ርእስኻ ሒዝካየን ክትፀንሕ ኣለካ ወይ ከዓ ሪኢኻየን ናብ ከምዚ ቦታ ከይድ ኢልካ እንዳረኣኻዮ ከይድ ትኽእል ኢኻ ማለት እዩ እዚ እውን መውፅኢ መንገድታት እዩ ዝሕብር ዘሎ ስለዚ እንተ ደኣ በዚ መንገዲ ዝኸይድካ ናብቲ ባይታ ወይ ብሪን ዝበሃል ገዛውቲ ትከይድ ኢኻ በዚ ተኸይድካ ናብዚ በዚ ተኸይድካ ናብዚ ማለት እዩ እዚ ነዚ ኩሉ እንዳወሃሃድካ እያ ትከይድ ክትክእል ኣለካ ማለት እዩ ተደጋጋሚ ቀንዲ ግን ኣበየናይ ቦታ ትኾን ብየን ትወፅእ ንምርኣይ እዩ ዝሕብር ዘሎ እዚ ብሓፈሻ ብምልኡ ከመይ ጌርካ ኣብ ሓንቲ ኣንኩሎ እዚ እውን ሓበሬታ እንድዩ ከመይ ጌርካ ኣብ ሓንቲ ቦታ ምስ በፃሕካ ወይ ኣብ ሓንቲ መፈላለዪ ቦታ ምስ በፃሕካ ትመርፅ እዩ ወይ ከዓ ኣብቲ ዘለኻዮ ከመይ ጌርካ ኣብታ ትኽክል ዝኾነት መስመር ወይ ሌን ወይ ፈልት ትሕዝ ማለት እዩ ምስ በፃሕካዮ ንኣብነት እዚአን ክልቲአን ብሓንሳብ ክፀንሓ ኸየን ማለት እኮ ዘይኮነ እዚኣ ንኣብነት ንበይና እንተፀኒሓትካ ትሮንሃይም ኪድ ይብለካ ናብ ኢ6 ወይ ትሮንሃይም ኪድ ይብለካ እታ ትእዛዝ ተቐቢለያ ኣለኹ ሕጂ ዝተፈላለየ ገይረ ሓዋውሳ እየ ማለት እዩ ኪድ ምስ በለ ናብ ትሮንሃይም ምናልባት እዚኣ ክረኽባ ክእል ኣብ መንገዲ ስለዚ ተሓዋዊሱ ኣሎ ትሮንሃይም ኦኬ በዚኣ ከይደ ኢለ ነዚኣ ፈሎ ገብራ ክእል ዝተወሰነ መንገዲ ምስ ከድኩ ምናልባት እዚኣ ረኽባ ክኸውን ድሕሪ 400 ሜትሮ እዚኣ ትፍለያ ኣነ ግን ኣብ ማእኸል ስለ ዘለኹ ቀስ ኢለ ከይድ ክእል ይኽተላ ማለት እዩ ኢ6 ድሕሪ ዝተወሰነ ቦታ ነዊሕ መንገዲ ኣለኒ ስቲል ኣብ ትሕቲ እዚኣ እንተለኹ ሓንቲ በዚኣ ትኸይድ መንገዲ መስመር ኣላ ሓንቲ በዚኣ ኣላ ኣነ በዚኣ እንተለኹ ቀስ ኢለ ከይድ ኣብ ከምዚ ምስ በፃሕኩ ግን ምልክት ተሪኣትን እዚኣ ልክዕ ኣብቲ ትወፀሉ ቦታ በፂሕካ ኣለኻ ማለት እዩ ስለዚ ኣብዚ ንፀጋም ክጥወ እየ ማለት እዩ ንፀጋም ተጠወ ብኤሴክስ ወይ ከዓ ኢ6 ተኸቲለ ንፀጋም ተጠወ ትሮንሃይም ክኸይድ እንተ ደኣ ንፀጋም ከይደ ኣብዚ ብሓንሳብ ተፀኒሐኒ ዝበዝሐ ግዜ ይፀንሕኒ ናብ ሄልስፊር ፓርኪንግ ሃውስ ክኸይድ እየ ማለት እዩ ናይ ፓርኪንግ ገዛ ወይ ናይ ፓርኪንግ ቦታ ማለት እዩ ኣብዚ ልክዕ መፅአ እንተ ደኣ ሕጂ ኣንፈት እዩ ዝሕብር ዘሎ እዛ ኣሮው እዚኣ ንሪኣ ዘለና ልክዕ እታ ኣሮው ተመልክተላ ዘላ ኣንፈት እዩ ማለት እዩ እዚ እውን ግዝያዊ ክኸውን ይኽእል እዩ ወይ መንገዲ ሓድሽ መሐበሪ ስለ ዝኳዓት ዘሎ ሓደ መንገዲ ብካልእ መንገዲ ክወስዱ ሃደልዮም ክኸውን
ኦምሾሪ ክገብሩها ኦምሾሪንግ ስለዚ ናይ የማን እንከይድ ኣለና ማለት እዩ ምልክት ጥራዩ ቀሊል እዩ ጥራይ ክትግብሮ እንተኾንካ ከባድ ገብራ ነዚኣ ቀልጢፍካ ቦታ ነዚኦም ሪኢኻ ቀልጢፍካ ነቲ ናቱ ትእዛዝ ናይ መፈታኒኻ ሰሚዕኻ ናብ ቦታኻ መሓዝ ማለት እዩ እዚኣ ልክዕ ገሊፅና ኣለና ክልቲአን እዚአን ኣብ ሓንቲ ተፀኒሐን እንታይ ማለት እየን እዚኣ ውፃእ ማለት እያ እዚኣ ትወፀሉ መንገዲ ቀሪብካ ኣለኻ ወይ በፂሕካ ኣለኻ ማለት እዩ ልክዕ ትኽ ዝበለት ኣሮ እያ እዚኣ ሕጂ ብሪን ሄሊስፌር እንድያ እዘን ፅሕፈት ንረኣየን ኣብዚ ተሪእናየን ንኣብነት ብማዕዶ እዚኣ ሪአያ እንተፀኒሐ ቁሩብ ክትከይድ ኢኻ ሽዑ ንብሪን ወይ ሄሊስፌር ክትወፅእ ኢኻ ትብል ዘላ ምክንያቱ እዚኣ ቁሩብ ትኽ ኢላ ኣላ ሽዑ ናብዚ ክትወፅእ ኢኻ ነዚኣ ምስ ረኣኹ ኣነ ሄሊስፌር ኢልኒ እንተፀኒሑ ወይ ብሪን መስመረይ ሒዘ ኣብዚኣ ኮፍ ኢለ ፀንሕ ኣብዚኣ እንዳዘወርኩ እቐርብ ማለት እዩ ቀሪበ ድሕሪ 500 ሜትሮ ወይ ድሕሪ ዝተወሰነ እዚኣ ትመፀኒ እዚኣ ምስ ረኣኽዋ ብማዕዶ ነዚኣ ምስ ረኣኽዋ 50 ሜትሮ 150 ሜትሮ ክኸውን ይኽእል ልክዕ ምስ ረኣኽዋ ፍራቻ ገብር ይወፅእ ምልክት ገይረ ማለት እዩ ሕጂ ምልክት ምስ ገበርኩ እቲ ምውፃእ ቁርቁ ፅንሕ ክንብል ኢና 150 ሜትሮ ርሒቕና ስለ ዘለና ምልክት ገይረ ብናህሪ ከምታ ዘለኽዋ ማለት እዩ ናህሪ 80 እንተላ 80 9 እንተላ 9 ሱቕ ኢለ ከይድ ማለት እዩ ልክዕ ኣብዚታት ክበፅሕ ከለኹ ይወፅእ ካብዚ እሞ እንታይ ማለት እዩ ይወፅእ ካብታ ናተይ መስመር በቲ ምልክት ገይረ ንየማን ኣላ ሕጂ እዚኣ ንየማን ወፅእ ማለት እዩ ናህረይ ክቕንስ የብለይ ይወፅእ ስለ ዘለኹ 80 ስለ ዘለኹ ሱሳ ወሪደ ክወፅእ የብለይ ስለምንታይ ሱሳ እንተወሪደ እቶም ድሕረይ ዘለዉ ብምልኦም ይዓግቶም ኣለኹ እቲ ዋሕዚ ናይ ትራፊክ እቲ ፍሎው ይቕንሱ ኣለኹ ማለት እዩ ስለዚ እንታይ ክገብር ዘለኒ ልክዕ ኣብዚ ምስ በፃሕኩ 80 ብ80 ይኣቱ 7 ኮይኑ ብ7 ይኣቱ ሽዑ መዝሓሊ ዝበሃል ነዊሕ መስመር ኣሎ ቅድሚ ሙሉእ ብምሉእ ናብቲ ገዛውቲ ምሕዋስካ ኣብቲ መዝሓሊ ኣንጎሎም ክፀንሕ ስለ ዝኽእል ንኣብነት ትኽ ኢለ በዚ ተደኣ ወፅየ ኣብዚታት ተደኣ ኣላታ መወዳእታ ትኽ ኢለ ምስ ወፅኹ ኣብዚ ትመዝሓሊ ኣሎ ንበሎ 50 ሜትሮ ክኸውን ይኽእል 150 ከምቲ ናሃረ ትመፅኦ ዘለኻ 80 እንተኮይኑ ሕጂ ገለ 100 ሜትሮ ተሂቦምኻ ወይ 50 ሜትሮ ተሂቦምኻ ዳርጋ ክንዲ ሜዳ ክዕሶ ማለት እዩ 100 ሜትሮ ኣብኡ ምስኣትኻ ኢኻ ፍሬኖ ክትሕዝ ትጅምር ክትዝሕል ትጅምር ነዳዲ ትፍንዎ እሞ ምልክዕ ሙሉእ ምስ ኣተወት ኢልካ እታ መኪና ነብሳ ነዳዲ ፈኒኻ ቀስ ክትብል ትጅምር ተራ ነዊሕ መንገዲ ሂቦምኻ ቀስ ትብል ባዕላ እታ መኪና ተራ ሓፂር መንገዲ ኣለዋ እታ መዝሓሊትካ ፍሬኖ ሒዝካ ቀስ ትብል ማለት እዩ ሽዑ ትጥወ እንተኮይና ንኣብነት እታ ከባቢኻ ወሳኒ እንድዩ ትጥወ እንተኮይና እታ መንገዲ ላይክ 20 30 ክትወርድ ኢኻ ማለት እዩ ምናልባት ናታ መስመር ሒዛ ከኣሳ ብ80 እውን ክትቅፅል ትኽእል እያ ከምኡ እንተኮይናኻ 80 ጌርካ ክትቅፅል ኣለካ ማለት እዩ ስለዚ እታ ገዳሲት ነጥቢ ግን ኣብዚኣ እንታይ እያ ብ80 ክትመፅእ ፀኒሕካ ብሰለስትዩ እዚኣ ሪኢኻ ምልክት ጌርካ ብማዕዶ ኣብዚ ምስ በፃሕካ ምስ ወፃእኻ 80 ክትመፅእ ፀኒሕካ 80 ትወፅእ እሞ ሽዑ ኢኻ ትዝሕል ወይ ከዓ በቲ ዘለኻዮ ናህሪ ትቕፅል ማለት እዩ ኣብ ዘለናዮ መስመር ግን ትወፅእ ስለ ዘለኻ ስለ ድፈራሕካ ክመስል ይኽእል ወይ ጥንቃቐ መሲልካ ክኸውን ይኽእል ክትዝሕል የብልካን ማለት እዩ ምስ ወፅኻ ግን ትዝሕል እንተደኣ ኣድላዪ ኮይኑ እዚ ልክዕ ፖርታል ጋይድ መውፂታት መስመራት ማለት እዩ እዚ ናይ መንገዲ ምልክታት እዩ 723 ብምሉኣ ናይ መንገዲ ምልክታት እያ ማለት እዩ እዚ E6 ብለና ኣሎ E6 ማለት ኣብ ሙሉእ ኤውሮጳ E6 ክንረኽባ ንኽእል ኢና እንታይ ማለት እዩ እታ መንገዲ ትትንክፈን ሃገራት ኩለን E6 ተባሂሉ ትፅሓፍ እሞ E6 ተኸቲልካ ንሽወደንኪ እተኢሎምኒ ካብዚ ስቶክሆልም ብE6 ክኸይድ ይኽእል ወይ E18 ወይ በቲ ዝበሉኒ ሒዘ ክኸይድ ይኽእል እዩ እንታይ ማለት እዩ እዚ E6 ሃገራት ዘቋርፅ ናይ ኤውሮጳ መንገዲ እዩ ራውት ማለት መንገዲ ማለት እዩ ወይ ሮድ ማለት እዩ ቫይ ኑመር ፎር ኣውሮፓ ቫይ ስለዚ እቲ E6 ወይ ኤሴክስ ሓደ ዓብዪ ጎደና ኮይኑ ናይ ኤውሮጳ ቁፅሪ ማለት እዩ ኣብዚ ንሪኦ ምስዛ ዳሕረ ወይቲ እዚኣ ነጠብጣብያ ትጫፍጫፋ እዚኣ ምልእትያ እዚኣ እንተኮይና ኣብ ኣለኻ ማለት እዩ ሕጂ እዛ ፅርግያ እዚኣ እዛ ረጊፅክያ ዘለኻ መሬት ወይ መስመር ናይ E6 እያ ማለት እዩ እንተደኣ ከምዚ ኮይና ግን እዚ ሒዝክያ ዘለኻ መንገዲ ናብ E6 ይወስደካ እዩ ማለት እዩ ነጠብጣብታይ ማለት እዩ ሙሉእ ኣይበፃሕካዮን ብቁሩብ ግን እቲ መንገዲ ናብኡ ወስደካ ኣሎ ማለት እዩ ሕጂ E6 ሒዝካ ኺድ ተይልካ ቅድም ዘኸይትረኽቦ ትኽእል ኢኻ ምስ በፃሕካዮ ስለ ትረኽቦ ቅድም ነዚ እናተኸተልካ ኢኻ ትከይድ ማለት እዩ ኣብ መንገዲ ድሕሪኡ ነዚ ምስ ረኣኻ ኦኬ ነዚኣ ተሪእኻያ
ተስፋ ጌርካ ኣለኻ ማለት እዩ ምክንያቱ ናብ E6 ትመርሕ መንገዲ እያ እታ ምልክታ ምስ ከድካ ድማ ኣብ ዝተወሰነ ኣንጎሎ እዛ ኤስኤክስ ክፀንሓካ ትኽእል ወይ E6 ምስ ኣሮጉት ክፀንሓ ትኽእል እያ ብኣ ጌርካ ተኣቱ ማለት እዩ ስለዚ እታ ቀንዲ ፍልሊ እዚኣ ኣብኡ ኣለኻ እዚኣ ናብኡ ትኸይድ ኣለኻ ናብ E6 ፅርግያ ጥራይ እዩ እዚ ትራንክ ሮድ ልክዕ ከምቲ ናይ E6 ኮይኑ ፍልልዩ ግን እዚ ናይ ውሽጢ ኖርዌይ እዩ ናይ ሪክስ ቫይ እዩ ስለዚ ናይ ኤውሮጳ ቫይ ወይ ኣውሮፓ ቫይ ኣይኮነን ትራንክ ሮድ ይበሃል ብእንግሊሽ ስለዚ ብኖሽክ ከዓ ወይ ኖርዌጅያን ሪክስ ቫይ ይበሃል ማለት እዩ ስለዚ ኣብ 5 እንተለኻ 5 ሒዝካ ናብ ከምዚ ኺድ ኣብነት ብገዛውቲ 4 ትሓልፍ 4 ሒዝካ ኒዮቪክ ኪድ ዘይሎምሃ ኒዮቪክ ትከይድ ትኽእል እያ ብ4 እናተኸተልካ ማለት እዩ ካብ ማእኸል ኦስሎ ካልእ ዓዲ ላይክ 125 ኪሎ ሜትር ሪሓ እትርከብ ከተማ እየ ዝዛረብ ዘለኹ ስለዚ ሓንቲ መንገዲ ሲ ማዕረ ክንደይ ነዊሕ ትኸይድ ኣላ that's why ትራንክ ዝብልዋ ላይክ ዓንዲ ሕቖ ወይ ከዓ ቀንዲ መስመር ናይቲ ሃገር ማለት እዩ ካብኡ እዚኣ ከዓ ናብኡ ኣንፈት ተትሕዝ ማለት እዩ ናብነ እዚኣ ምልእቲ ኢልናያ ልክዕ ከምታ ናይ ኣውሮፓ ቫይ እዚኣ ምልእቲ እያ እዚኣ ግና ናብኡ ትወስድ መንገዲ ማለት እዩ 116 እውን ልክዕ ከምኡ እዚ ከዓ ናይ ኣውራጃ ወይ ከዓ ናይ ፕሮቪንስ ወይ ከዓ ፊልከስ ቫይ ማለት እዩ ስለዚ ኣብዚ እውን ልክዕ ከምኡ ነጠብጣብ ናብኡ ትወስድ መንገዲ እያ እዚኣ ግን ልክዕ ኣብቲ መንገዲ ኣለኻ ማለት እዩ ሪንግ ስትረ ወይ ከዓ ሪንግ 3 ሪንግ 3 እዚ ሪንግ ሮድ እዩ ምናልባት ብእንግሊሽ ንፈልጦ ንኾ ሪንግ ሮድ እንታይ ማለት እዩ ብሓፈሻ ከም ሓሳባት ከም ኮንሰፕት ሪንግ ሮድ ማለት ከተማ ኣላ ዝበዝሐ መኻይን በቲ ማእኸል ከተማ ከይሓልፋ ምእንታን ኣብቲ ከባቢ ናይቲ ከተማ ኣብቲ ከባቢ ክብል ከለኹ ኣብ ዝተወሰነ ክፋል ከምዚ ቀለቤት ዝመስል ወይ ገፊሕ መስመር ዘለዎ ትገብር እሞ ዝበዝሐ መኻይን ኣክንዲ ሙሉእ ብሙሉእ ናብቲ ከተማ ዝኣትዋኻ እሞ ዘጨናንቆ ነቲ ማእኸል ከተማ በቲ ገፊሕ መስመር ዝገበርካለን ብኡ እናኸዳ ነቲ ናይ ማእኸል ከተማ ደሎ ፃዕቂ ትራፊክ የቕንስኦ ማለት እዩ ንኣብነት እዚኣ ዓባይ ከተማ እንተኮይና እዚኣ ብምልእታ እዛ ስክሪን ናተይ እዚ ከዓ ማእኸል ከተማ እንተኮይኑ ብዙሕ ገዛውትን መኻይንን ዘለዎ ኩለን በዚ ተሓሊፈን ትራፊክ ጃም ወይ ሕውስውስ ክኸውን እዩ ስለዚ ንኣብነት ከምዚኣ ዓይነት ከባብ መንገዲ ነታ ከተማ ዝኸባ ንበሎ ንኣብነት ትገብር ሪንግ 3 ንኣብነት ኣብኡ ስለ ዘሎ ዳርጋ ነታ ከተማስ ኣብ ማእኸል ኣይደሎ ግን ብጣዕሚ ገፊሕ ኮይኑ መስተንፈሲ ክንብሎ ንኽእል ማለት እዩ ሕጂ ኩለን ኣብዚ ዘሎ ቦታ ንኣብነት ኣብዚኣ ነጥቢ ዘሎ በዚ ገይሩ በዚ ክዘውሮ ከሎ ናብዚ ክበፅሕ ናብ ሰማይ ድረትና ክበፅሕ ንኣብነት ካብዚኣ ተበጊሱ ናብዚ ኸይድ እሞ ከምዚ ኢሉ ዜሩ በዚ ፀሊም ሕንፃፅ ክኸይድ ከሎ ምክንያቱ እንታይ እዩ ሓደ በዚ ክኸይድ ከሎ ናህሪ ክገብር ይኽእል ምክንያቱ ዓበይቲ ጎደና እዩ እዚ ናይ 70 ኪሎ ሜትር ኣብ ሰዓት ክትከይድ ትኽእል እንተዳ በዚ ኣቋራጭ ዝመስል ነገር ከይዱ ግን ብዙሕ ሴማፎሮ ብዙሓት መኻይን ነቲ ከባቢ እውን ስለ ዘጨናንቆ ኣይሰልጦን እዩ ዳርጋ ሕጂ ዝበዝሐ ግዜ እዚ ዓበይቲ መስመራት ኣብ ከባቢ ገብሩ ኣብ ኦስሎ 3 ኣለዋ ሪንግ 1 2 3 ማለት እዩ ካብ ማእኸል ከተማ ሓንቲ ልና ኣብቲ ከባቢ ከተማ ካልአይቲ ቁሩብ ውፅእ ኢላ ሳልሰይቲ ከዓ ፀቢቓ ውፅእ ኢላ ማለት እዩ ኣራብዓይ እውን ክትገብር ትኽእል ኢኻ ፀቢቑ ዓብይ ዓበይቲ መኻይን ጥራይ ዝሓልፍዎ ወይ ኩለን ናብቲ ከተማ ምእታው ዘየድልየን ዝሓልፍኦ ትገብር ትኽእል ማለት እዩ ስለዚ ሪንግ 3 ኣብ ኦስሎ ዘሎ ሜይ ቀሊል ክኸውን ይኽእል እዩ ብሓፈሻ ግን ሪንግ 3 ማለት ወይ ሪንግ ሮድ ማለት ነቲ ኣብ ማእኸል ከተማ ዘሎ ምጭናቕ ዘፍኩስ ዓቢ ፅርግያ ማለት እዩ ብተዛማዲ ዓቢ ፅርግያ ማለት እዩ ዳርጋ ኣብኡ ሴማፎሮ ዳርጋ የለን ውሕዳት ናይ ኣውቶቡስ ጠጠው መበሊ ወይ መስገሪ ተሎ ከማን ብላዕሊ ብሪጅ ገይሮም እዮም ዝሰርሕሉ በቃ ምኻድ ጥራይ ማለት እዩ መኻይን ተበዚሐን ምናልባት ትዝሕል ትኸውን ሪንግ ሮድ ወይ ከዓ ሪንግ ቫይ ይበሃል ኣብኡ ተለኻ ወይ ናብኡ ትኸይድ ተለኻ ማለት እያ እዚኣ ከልክዕ ከምተን ካልኦት እዚኣ ሃዊእ ኣለኻን ማለት እዩ ናብኡ ግን ይመርሓካ እቲ ዘለኻዮ መንገዲ ኣይ ቲንክ እዘን ላዕሊ ዝረኣናየን ኣገደስቲ ምልክታት ኮይነን ስማዓን ክሳብ እቲ ምልክታት ናይ ብጫ ናይ ትሮንሃይም ገለ ዝረኣናዮ ማለት እዩ ናይ ቱሪስት ኣትራክሽን ቦታ እዚታት ቅልል ኢሉ ብዙሕ እውን ዝመፅእ ኣይመስለንን ፈተና ኣብ ምዝዋር እውን ብዙሕ ኣገዳሲ ይመስለንን
ምናልባት መምህር ናብ ከምዚ ቦታ ናይ ቱሪስት ቦታ ኪድ ተዘይሊካ ማለት እዩ ግን ብዙሕ ትጥቀመሉ ስለ ዘይኮነ ምናልባት ካብ ቦታ ናብ ቦታ ኣፈላለ እምበር ብዙሕ ኣይመስለንን ስለዚ እቲ ቀንዲ ፎካስ እቲ ቀንዲ ኣተኩሮናትኩም ኣብቲ ላዕለዋይ ብጫ ዘለዎ መሬት ዓበይቲ ታብለ ወይ ከዓ ቦርድታት ክንገብር ኣለና እዚ ዓበይቲ መኻይን ዜረን ክኸዳሉ ዘለዎን መንገድታት እዩ ገሊኡ ድግማይ ስለዚ ኣብቲ ከባቢ ዓባይ መኪና ከም ዘይተሓልፍ እዩ ዘርኢ እዚ ዝጠቂስና ነርና ሓደገኛ ጉድስ እዩ እዚኣ ምናልባት ፈተና ትመፅእ ትኽእል እያ ምክንያቱ ሓደጋ ዘበለ ናይ ሴፍቲ ዘበለ ኣገዳሲ ስለ ዝኾነ ኣብ ምዝዋር ስለዚኣ እቲ ፍሉይ ድገብራ እንታይ እዩ እቲ ሕብራ ኦሬንጅ ወይ ከዓ ኣራንሺ ሆነ ሕብሪ ኣለዋ እዚ ከዓ ከቢድ ፅዕነታት ዝተሸከማ መኻይን ዝሓልፋሉ ማለት እዩ ወይ ከዓ ከቢድ ዘይኮነ ሓደገኛ ዳንጀረስ ወይ ፋርሊ ሓደገኛ ነዳዲ ክኸውን ይኽእል ወይ ካልእ ዝተሸከማ መኻይን ክሓልፋሉ ዝኽእላ ማለት እዩ ስለዚ ካብ ህዝቢ ሳርሒቖመን ኣለዎ ማለት እዩ ፕሮባብሊ ካብ እዚ ካብ 723 61 ክሳብ 66 ደሎ ልክዕ ካልእ ካብቲ ንቡር መንገዲ ካልእ መንገዲ ክትከደሉ ዘለካ ንኣብነት ሓደ ድልድል ይዕረ ኣሎ ወይ ሓደ ነገር ተበላሽሎ መንገዲ ወይ ሓደጋ ኣጋጢሙሎ ንግዜኡ ክዓፅውዎ እንተደኣ ደልዮም ዓፅውዎ ነቲ መንገዲ ንዓኻ ግን ጠጠው ንኸይብል ትራፊክ ኣዝዊሮም ካልእ መንገዲ መሪሖም ኣብ ካልእ መንገዲ እትውኻ ማለት እዩ ሽዑ መንገድኻ ድሕሪ ዝተወሰነ ኪሎ ሜትር በቲ ናይ ቀደም ትቕፅል እቲ ሓፃር ዝተበላሸወት መንገዲ ግን ዓፅዋ ስለዚ ከምዚ ምልክታት ገይሮም ይመርሑኻ በዚ ሓደሽቲ ምልክታት ስለዚ ብሙሉአን ካብ 61 ክሳብ 66 እንታይ ኢልናየን ኦምሾሪንግ ዝገብር ወይ ከዓ ዲቱር ዝገብር ካብቲ ስሩዕ መንገዲ ኣዝዊሮም ናብ ካልእ መንገዲ ወሲዶም ኣብቲ ንቡር መንገድኻ ድመልሱኻ ምክንያቱ ዝተፈላለየ ነገር እግበር ስለ ዘሎ ኣብ ተወሰነ ክፋል ናይቲ መንገዲ እዚኣተን ማለት እየን ክሳብ 66 ኢና ኢልናየን 62 63 64 ስለዚ ነዚ ምልክታት ተሪእኻ ንዑ ጥራይኻ ትስዕቦ ዘለካ ንዑ እንዳሰዓብካ ከይድካ ድማ ናይ ብሓቂ ከይትፈልጦ ትኽእል ኢኻ ጂፒኤስ ዘለካ ምናልባት ግን ጂፒኤስ እውን ከይትሰርሕ ትኽእል እያ ምክንያቱ እዚ ሓደ ኢንጂነር ናይቶም ትራፊክ ወይ ሓደ ፕላን ዝገብር ናይቲ ትራፊክ ዘውፅኦ መደብ እዩ ኦኬ መኻይን እዚ መንገዲ ዝተበላሽሎ በዝን በዝን ክኸዳ ኣለወን ስለዝብል ጂፒኤስ ኣብዴትድ ከይከውን ይኽእል እዩ ዋላ እንተጠፊእካ ኣለካ እውን በዚ መንገዲ እዚ ክትከይድ ትኽእል ማለት እዩ ኣጋጣሚ ፅርግያ ዕረ ተሎ ወይ ገለ ብጣዕሚ ኣገዳሲ እዩ ንሂወት ዘጋጥም ነገር እዩ ኣብ ፈተና ምናልባት ኣይጋጥም ዶ ንበሎ ተጋጢሙ ግን ነዚኣ ጥራይ እንዳተኸተልካ ናብቲ ትኽክል መንገዲ ምእታው እዩ ማለት እዩ እዚ ከዓ ዝተፈላለየ ፌልት እንተሎ ብዙሕ እንተሎ ናይ መውፅእ ዝሕብረካ ማለት እዩ እቲ ቀንዲ ኣገዳሲ እዚ እንታይ እዩ ኣበይ ትወፅእ ጥራይ ኢኻ ተስተውዕለሉ ማለት እዩ ወይ ቦታኻ ኣብቲ መኪና ኣበይ ትሕዝ ማለት እዩ ዝበዝሐ ግዜ እንተ 25 ክትወፅእ ምዃንካ ፈሊጥካ ውፅእ ኢልካ ብየማን ሒዝካ ትፀንሕ ኣለካ እዚ እውን ልክዕ ከምኡ እቲ ቁፅሪ ትራኸበሉ ወይ ናይ ጃንክሽን ቁፅሪ ክስታይ መውፅእ ዝሕብር እዩ ዝበዝሐ ግዜ እዚ መዓስ ትወፅእ ጥራይ ንምሕባር እቲ ቀንዲ ዕላማ ማለት እዩ እዚ ሓንቲ ደላ ናይ ክልተ መስመር ዘለዎ ስለ ዝኾነ እዚ ግን 3-4 መስመራት ክህልዎ ይኽእል እቲ ፅርግያ ስለዚ ናትካ ብየን ከም ትኸውን ንምርኣይ እዩ እዚ ኣገዳሲት ናይ ርሕቀት ምልክት እያ እዚኣ ከዓ ስለዚ ብ25 ክትወፅእ ኢኻ እንተኢልካስ 9 ኪሎ ሜትር ተሪፊካ ኣሎ ማለት እዩ ስለዚ እናቐረብካ ክትከይድ ከለካ ምናልባት በዚኣቶም ዝያዳ ናይ ኪሎ ሜትር ምልክት ክህበካ ይኽእል ወይ ናይ ምውፃእ ምልክታት ትገይሽ ተለካ ግን ብሓፈሻ እዚኣቶም ኣገደስቲ ክኾኑ ማለት እዩ ንኣብነት ናብ ትሮንሃይም ትበሃል ከተማ ክንዲ ተሪፊካ ኣሎ ናብ ሃማር ትበሃል ከተማ ክንዲ ተሪፊካ ኣሎ ናብዚኣተን ከዓ ከምዚ ብዝተፈላለየ ቦታ ማለት እዩ ከም ዓይነቱ ሕጂ እዚ በቲ ቦታ ጥራይ ዘይኮነ ንኣብነት ናይ መውፅእ እውን ክኾን ይኽእል ንኣብነት እዚኣ ሕጂ መውፅኢ 9 ኪሎ ሜትር ተሪፊካ ኣሎ እዚ እቲ ከተማ ብዓብዪ ብጣዕሚ ርሑቕ ኣሎ እዚኣ ግን 25 ሒዝካ ንክትወፅእ 9 ኪሎ ሜትር ከባቢ ተሪፊካ ኣሎ ማለት እዩ እንዳቐረብካ ምስ መፅኻ ዝያዳ ሓበሬታ መፅኡ ዝያዳ ምድላው ማለት እዩ እዚ ሓበሬታ ንዝህብ እዩ ኮንግስባርግ ዝበሃል ቦታ በፂሕካ ኣለካ ማለት እዩ ኣብቲ ከተማ ክትኣቱ ከለካ እዚኣ ተፃሒፋ ትፀንሕ እሞ ዌልካም ቱ ኮንግስበርግ ንኣብነት ህሉ ኮንግስባርግ ጥራይ ኢሎም ዝፅሕፎ ይመስለኒ ንኣሽቱ ከተማታት ኮይነን ኦፍኮርስ ስለዚ ኮንግስባርግ ብል ኮንግስባርግ በፂሕካ ኣለካ ሁልኮም ይነብል
ሁለ ኮሚነ በጽሕካ ኣለኻ ማለት እዩ እዚ ጎደናይ ሱልቫየን ድበሃል ጋተ ወይ ከዓ ቫይ ወይ ከዓ ስትሪት ብእንግሊሽ እዚ ካብቲ ጎደና ከም ዝበፅሕካ ዝሕብር ማለት እዩ ኣብ ገጠራት ብጣዕሚ ኣገዳሲ ክኸውን ይኽእል እዩ ምክንያቱ ንፁር ዓበይቲ ቦታታት ንፁር ክስታይ ስለ ዘይብሉ እዚ ኣብ ኣገዳሲት ክስታያ ኣብዚ ንኣብነት ናብ ስቱርቪክ ንኽትከይድ ናይ ስቱርቪክ መንገዲ ሒዝካ እንተኸይድካ ናብዚአን ካልኦት ቦታታት ክትበፅሕ ትኽእል ኢኻ ሕጂ ብሓደ መንገዲ ትዝውር ኣለኻ ስቱርቪክ ትብል ምልክት ተሪኢኻ ነዚአን ኩለን ንጥርንፈን እዩ ማለት እዩ ነዚአን ሰለስቲአን ምክንያቱ ነዚአን ሰለስቲአን ክፅሕፍዎን ክበዝሕ ስለ ዝኽእል ነዚአን ሰለስቲአን ጠርኒፎም በዚኣ እንተወፂኻ ናብ ስቱርቪክ ግን ስቱርቪክ ምስ ወፅኻ ሽዑ ናይ ሰለስቲአን ምናልባት ነናተን መንገዲ የሪኡኻ ማለት እዩ ስለዚ ንኣብነት ንሃውገንኪ ትርኣ ተባሂልካ ንስኻ ንስቱርቪክ ኢኻ ክትከይድ ዘለካ መጀመርታ ኣንፈት ናይ ስቱርቪክ ሒዝካ ምስ ከድካ ኢኻ ድሓር ናብ ሃውገን ገጥካ ክትበፅሕ ሃውገን ድብል ፅሕፈት ከይፀንሐካ ክእል እዩ እንታይ ዳ ፀንሐካ ስቱርቪክ ፀንሐካ እሞ ነዚአን ሰለስተ ክትበፅሐን ግን ብስቱርቪክ ተኸይድካ ስለ ዝኾነ ናይ ስቱርቪክ ድብል መውፅእ ሒዝካ ትኸይድ ወይ መስመር ሒዝካ ትኸይድ ድሕሪኡ ናብ ሃውገን ንኽትከይድ ዝያዳ ተወሳኺ ሓበሬታ ኣብቲ ከባቢ ምስ በፅሕካ መፀካ ማለት እዩ እዚ ብጣዕሚ ኣገዳሲ ምስ ዝተፈላለዩ ነገር እዚኣ ኮ ደይኮነት ኣብዚ ታሕቲ ዘለዋ ስለዚ በዚኣ እንተጀሚርና እቲ ኦምሾሪንግ ማለት ነቲ መስመር ምዝዋር ማለት እዩ ንኣብነት በዚ ክትከይድ ኣይፍቀደካን እሞ በዚ ጌርካ ከይድ ማለት እዩ ኦምሾሪንግ ወይ ዲቱር ንብሎ ነበርና ዓንተወይ ስለዚ ዝተወሰነት መኻይን ንኣብነት ኣብዚ እንታይ ይብል ኣሎ ኦምሾሪንግ ፎር በስተምተ ሸረቶይ ግሩፐር ዝተወሰና መኻይን መዝወሪ ማለት ስለዚ ኣብዚ ሰዓት እዚ ነዚኣ ምልክት ዘርእየና ዘሎ ዓበይቲ መኻይን እንተኮይነን በዚ ክዘሩ ኣለወን ንብለና ኣሎ ማለት ምናልባት ቁመት ከምዘይኣኽለን ኣብዚ ስለ ዝሕብረና ዘሎ ማለት እዩ ስለዚ ድሕሪ 500 ሜትሮ ክምለሳ ክእላ እዚ ናይ ፈተና ክኸውን ዝኽእል እዩ ምክንያቱ ቀፃሊ ዘጋጥም ከምዚ ቀፃሊ ቀዋሚ ሓበሬታ እውን ክኸውን ይኽእል ማለት እዩ ስለዚ እዚኣ ትራክተር ተዳ ተቐይራ ንትራክተር በዚኣ ክሰግራ እንተዳ ንእሽተይ መኪና ተቐይራ እውን ንኣሽቱ መኻይን በዚ ክሰግራ ምናልባት ኣብዚ ሕጂ ቁመት ኣሎ ምናልባት ብስራሕ ምክንያት ክኸውን ይኽእል ብሓደጋ ምክንያት ክኸውን ይኽእል እዛ ምልክት ትትከል እሞ በዚ መፂኻ ናብ ትዘውር ወይ በዚ ተመፂኻ ናብ ትዘውር ማለት እዩ በቲ ኣንፈት ትሪኦ ዘለኻ እዛ ብሰዓት እዚ ምናልባት ኣሮው ናብ ስለ ዘላ እዚኣ ጫፋ በዚ መፂኻስ ናብዚ ጌርካ ከይድ ከም ዘለካ ሕብረካ ኣሎ ማለት እዩ እዚ ግዝያዊ እንተኮይኑ ምልስ እናበልካ ምርኣይ ፅቡቅ እዚኣ ከዓ ቀዋሚት ማለት እዩ እዚ ግዝያዊ እንተኮይኑ ቴምፖራሪ ዲቱር ወይ ከዓ ሚሊየርቲ ኦምሾሪንግ ትበሃል ንግዚኡ ድማ እዚ ዝተፈላለየ ዕረ ስለ ዘሎ መፂኻ እዚኣ ንከምዚ ትዘውር ማለት እዩ ወይ በዚ ተመፂኦም ከዓ በቲ ኣንፈት መፅኻዮ ከኣሊኻ ትከይድ ኣለካ ዝበዝሐ ግዜ ፅርግያታት ዓበይቲ ክስራሕ ከሎ ከምዚ ትትከል ማለት እዩ እቲ ዝነበረ ፅርግያ ኣልዮም ብካልእ ሓመድ ሰሪሖም በዚ ከለሎ ኣብልሃ ማለት እዩ እዚ እውን ልክዕ ከምኡ ጥራይ ርሕቀት መስመር ህልዎ እዚኣ ናብኡ ትኸይድ ኣለኻ ማለት እያ እዚኣ በፂሕካ ማለት እዩ ግዝያዊ እያ እዚኣ እውን እዚ ከዓ ወዲኡ ኣሎ እቲ ግዝያዊ ዲቱር ማለት እዩ ስለዚ በፂሕካ ኣለኻ መስመርካ ማለት እዩ እዚ ንባር ምስባርክ በዚ ጌርካ ትኸይድ እዩ ንኣጋር ስለ ዘሎ ኣብዚ ስእሊ ንኣጋር ዝሕብር እዩ ብሽክለታ ተትህሉ ብሽክለታ ልክዕ ከምኡ እዚ ናይ ብሽክለታ እዚ እውን ናይ ብሽክለታ ጥራይ ፍልልይ ዝገብሩ ዘለዎ ኪሎ ሜትራት ትሕብረካ ኣለዎ ዓይናይ መንገዲ ሒዝካ ትኸይድ ማለት እዩ ዝያዳ ዲቴልስ ኣለዎ ኣብ ምዝዋር ምናልባት ከይሕግዘካ ክእል ብዙሕ ኣብ ፈተና ምናልባት ክመፅእ ክእል ይኸውን ናይ ብሽክለታ እዩ እውን ናይ ብሽክለታ እዚ ሞተር ወይ ይደጋገም እዩ ዘሎ ሕጂ እቲ ኣርእስትና እንታይ እዩ ካብ መጀመርታ መንገዲ ሓበርቲ ምልክታት ስለ ዝኾነ ብኸምኡ እዩ ዝጠቕሶ ዘሎ ተኣትዎ ዘለካ ሞተር ወይ ምዃኑ ማለት እዩ ኦኬ እዚ ከዓ ከመይ ጌርካ ናይ ቡም ትኸፍል መኪና ትሓልፍ ከለካ ዝተወሰነ ከተማታት ክትኣቱ ከለካ ትኸፍል ኢኻ ሰሊ ናይቲ ፅርግያ ትጥቀመሉ ዘለካ ትከፋፍላ ድማ በቢዓይነት እዩ ንኣብነት ገሊኡ ኮንታንት ትኸፍል ትኸውን ገሊኡ ካሜራ ክስታይ ኣውቶማቲካል ክስታይ ትገብሮ ትኸውን ዶብ ትሰግር ተለካ ምናልባት ካልእ ዓይነት ኣገባብ ክኸውን ይኽእል ጠጠው ኢልካ ተፈቲሽካ ካርድ ጌርካ ከፊልካ ወይ እቲ ናትካ ዘሎ ብሪከ ወይ ከዓ ኣውቶማቲክ ኣቕሓ
بقطع بكاميرا تسائلو زحلف كون خل ويتارجا خاسي إلهم تراي تي تخفل ناب جزا خاص دو خلونا ما درشها بتفعل يخون خلي سون نمزتايو إذا حجي تتقامي زخفللو ناي كورونر بوم مالتي زي إذا باركينج محبريو إذا ناي باركينج مالتي ستوري كار بارك ويكا كار بارك مالتيو مثل زلوا إذا نورمال باركينج نقولنا حبريتها إذا مالتي ستوري جدا كيكون خليو حنت جزاون تكون تخلع زي ايربورت تقرب على مالتي في بلاس ويلو تابن هليكوبتر معلب بوتا هليكوبتر باد نبالي هليكوبتر بلاس دا أوتوبوس بوستاشون ترمينال زندا بابور زي فيري ناي كارس زي مركبيا بمكينة مزيخا بمكينة هتتصعينكا حدث توسن جوبا وحيز سجيركا عندنا تراجيفكا خبات أتصل له مالتي أقداس من البات مجشة ساعات فير مفلات مالتي فندق زي تخيل بمعلتي الفتنة جن بزح كستاي يكونن فيجن فيري مالتي من البات مركب يتمثل ذي بهم من حزة انت يتقبر ناي سب مراخب على سب تعينا لك كم أوتوبوس ذا ثاجر زيها كم حدا كتمان أب حدا بوتا ما خاين تعينا تسجر ماتي تسب جنا برس تامكينا حيز وايد سكان هانا كارغو ودب مالتي ملكت زي برد أبز خانو لجزية بفلاي بوزح شتت كبلاد زخيرة مخاين سنسلت كأسرع له زخيرة توسنة بوتا مالتيو وزح فتنة كستاي كون زبيت خسيان مالتيو زي industrial area وينارينج سومرودة كزور كلها من البات زي تتصني حكا كملكت أب حدا عبي بوتا تأتولا عبي بوتا تيماتي بوزح نصات هزلوه ويبوزح فابريكات هزلوه بوكوب تنتكالات أب حدا بوتا أب نوروي ويب تفعلي بوتا تنتيالو أب حدا كتما تناي فابريكات زبهر وي تناي تكال ناي بيزنس زبهر بوتا أب حدا بوتا أكبوه نسخة أنت يبلو شو industrial area ويكان نارينج سومرودة سأز نابزخ تبصح كلها هانتاي زرائكا زي حاسب زلوه بوزحت جزاوتي من الوقت أسيل كهزورو زلكا تنقا هتقبر لك مالتي شم كهلو يخلي مالتي كم جزاوتو مالتي زين دا دكان كم زلو وي شوبينج سنتر زمحن بس بوتا هم زلو زملكتات رينا يعني رنينا زناي ناي ألبين أنلي كم زلو من شرطاتي زرينا زلو زي ينطري زلو شي جامب مالتيو ويسكي جامب زغا ستاديوم ناي شي مالتيو ويسكي أرينا زي جولف تتصاوتالو زي تكفافلا مالتيو كاف زبلنا بإلكترونيك يخفلالو زي بريكا مالت وي تشيب أمكينها تتقع حدا تكال سدلكا خوينو أمكينها مس جبركا يبلعلي أم فينيستر أبتي ناي كلميت نستيات دحريو بعلاياتن بوا مالتيو إلكترونيك مالتي زي زي بسب يزرعنا زلو سب زلو مالتيو إلكترونيك شيب من البات أبتي بناي كارد يكونتن من البات أب تحت اللانة أوتو باس كن رينا مس أهنا ما ساسلينا مالتي زين سبالو نوع خفيل كي يتحلف مالتي نبزها بزتفالي أوتومات الله ويا حنت ماشين الله نظام ماشين زيا كفيل كيان تحلف مالتي بكرونر نعملت زي كم حتى أوني زي حسب وزلو زيا بكارد مالتي كارد وي كورت كير كان تماشين تهبا يا أكفافلا يزيد داركان فتناس بوزح كستا يكون بانك نوتس سلي غير كتخفل مالتيو سوي سيدلر بحر هاك زخونه بيلا توسد كابتي ناي مخفل سيستم زحج كتات باركينج لملك بزح تستوعلو كستايات زي زخا تيكيت يأتوالو مالتي أبزي يوتصالو حيزو خيد أبزها يأتوالو مالتي أبزي كاميرا ألا زي كاميرا حيزاتو أوتوماتيكالي بعلا خستايت كبرو مالتي زي ولا حنتي تطو كيبلكا سويل كاتراي تخيد زي أسكان تقبركا تحلف مالتيو زياتا بتالي مي أوتوباس أب نروي
ዝውትርቲ ዝኾነት እያ ኣውቶፓስ ዝበሃል ካምፓኒ ኣሎ መስለን ንዑ ምስ ሰደድካሎም ምስ ኣዘዝከያ እዚኣ እታ ተጠቃዓብ መኪና ሃህቡኻ እሞ ክትሓልፍ ከለኻ እቲ ካሜራ ናቶም ነዚኣ የንብባ ነዚኣ ኣንቢቡ ድማ ክንደይ ግዜ ከም ዝሓለፍካ ፀብፃብ ገይሩ ሰልዲ ሰዱልካ ማለት እዩ ናይ ሎማዓንቲ ሓበርቲ ምልክታት ናይ መንገዲ በዚ ዓይና ክንውድእ ንውሕ ዝበለት እያ ነይራ ምክንያቱ ዳርጋ 75 ስላይድስ ወይ 74 በፂሕና ክደግምዎ ፅቡቅ እዩ እቲ ቀለልቲ ወይ ኣየድልኒ ትብልዎ እንዳነጠርኩሞ ትኸዱ እቲ ኣገዳሲ ክንብሎ ንኽእል ግን እንተሪእናዮ እዚኣተን እየን በዓል እዚ እኮ ኣብ ካልእ ሪእና ኢና እዚአን ኣገደስቲ ኣብ መዓልቲ ሂወትና ዋላ ፈተና ክመፃ ዝኽእላ እየን እዚ ከዓ ኣገዳሲ ምክንያቱ ነዚ ከይፈለጥካ መንገዲ ክትከይድ ኣይትኽእልን ኢኻ ዳርጋ እዚ ኣገዳሲ እዩ እዚ እውን ኣገዳሲ ዝያዳ ከዓ እዚአን ኣገደስቲ ንበልክዎን ማለት እዩ ምክንያቱ ከም ዝበልናየን ንምድጋመን ናይ መወዳእታ ማለት እዩ ናብ ትሮንሃይም ኪተይል ንኣብነት እዚኣ እንተወሲድና ካብ ኣብነት ቦታይ ሒዘ ናብ ትሮንሃይም ክኸይድ ኣለኒ ቀልጢፋ ኣብዚኣ እንተለኹ ንኣብነት ናብዚኣ ክሰግር ኣለኒ ተኺለ ኸይድ ሕጂ እንታይ እታ ከበደት ዝገብራ ልክዕ ሽም ሂብካ ኪድ እንተይልካ በዚኣ ምኻድ እያ ንኣብነት ኣብዚኣ ቡክስታ ኪተይልኒ በዚ ክመፅእ ፀኒሐ ኣብዚ ምስ በፃሕኩ ሰንትሩም ብማዕዶ እዚኣ ቡክስታ ምስ ረኣኹ ኦኬ ኣብ ሰጊራ ክፀንሕ ኣለኒ ኢለ ኸይድ ማለት እዩ ሽም ነጊርኒ ኣሎ ምስ ሓለፍክዋ ነዚኣ እንተ እታ ሽም ነጊርኒ እታ ትእዛዝ ሂብኒ ግን እዚኣ ዘኪርያ ክፀንሕ ኣለኒ ስለዚ ንሓልፎ ኩሉ መንገድታት ርኢናዮ እንተፀናሕና ዝበለፀ ማለት እዩ እዚ ካብ ፈተና ተመክሮ ናተይ ወይ ካልኦት ተመክሮታት እውን ንምክፋል ዝኣክል እዩ የቀኒየለይ ስለ ዝተኸታተልኩምኒ ኣይ ሆፕ ትሕጎሱ ክትህልው ዝተኻእለኩም ኮመንት ጌርኩም ግሩፓት ክትፈጥሩ ወይ ነንሕድኩም ክትተባብዑ ፅቡቅ እዩ ብሓንሳብ ዝኸይድ ዘሎ ስለ ዝያዳ ዝረዳእ ብሩኽ መዓልቲ ኣብ ዝመፅእ መደብ ይረኣይ ሃበና ቻው ቻው